ቅዱስ የእውነት መንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ናይ ዘይቲ ዝመሃርኩኹም ብትኽክል ኣትይኩም እዩ ሓቀይ። ዘይቲ ነታ ሰዓት እቲኣ መንፈስ ቅዱስ ተጠቀመላ ኢልካ ነታ ሰዓት ክጥቀመላ እንድሕር ደልዩ፣ ንኣብነት ኣብ ሓደ ወቕቲ በትሪ ተጠቂሙ ናይ ሙሴ ሓቀይ። ኣብ ኢያሱ እንድሕር ከይድኩም ኢያሱ ግን በትሪ ኣይኮነን ተጠቂሙ። ኣብ ካልኦት ተኾንኩም ነናቶም ኣሰራርሓ ሂቦም ነይሩ ሓቀይ። ህዝቢ እስራኤል ኣብ ሓደ ወቕቲ ተመን ኣብ ዕንጨይቲ ስቐል፣ እቲ ተመን ዝነኾሰ ሰብ ክሓዊ ኢልዎ ንእግዚኣብሔር ሓቀይ። ነታ ሰዓት እቲኣ ጥራሕ እያ ግን ነይራ። እቲ ህዝቢ ግን ድሕሪ እቲ ሰዓት ተሰኪምዎ ምስ ከደ እንታይ ኮይኑ? ጣዖቱ ኮይኑ ነቲ ህዝቢ። እዚ ጅግና ንጉስ ምስ ተስአ ድማ ነቲ ጣዖት እንታይ ገይርዎ ይብል? ኣፍሪስዎ ይብል። ዘይቲ ድማ ልክዕ ከምኡ። ናይ እግዚኣብሔር ሰባት ነታ ሰዓት እቲኣ ብዘይቲ ጸሊ እንድሕር ኢልዎም፣ ኦኬ፣ ደሓን ኦኬ ንበሎ፣ ክሰርሕ ይኽእል እዩ ነቲ ሰዓት እቲ። ግን ኣብቲ ዘይቲ ትውክልትኺ ጌርኪ ክትቅጽሊ ግን እመንኒ ፍቓድ ኣምላኽ ኣይኮነን። መኣስ ደኣ ክትጥቀምሉ ነቲ ናይ ውሽጢ ዘይቲ? ቤቢ ክርስትያን ኮንኪ ክትውድእዮ ኢኺ ህይወትኪ። ሓደ ግዜ ሓንቲ ሰብ ኣብ ከቢድ ኩነታት ኮይና ደው ኢላትለይ። መግቢ ክትበልዕ ኣይከኣለትን፣ ክትስእ ኣይከኣለትን። ሕክምና ኮሮና ኢሎማ። ኣካላታ ቀጥቀጥ እዩ ዝብላ ዘሎ። ብክንደይ ሓይሊ ቴሌፎን ደው ኢላ። ሰላሕ በጃኻ ሰብ እሰደልካ ኣለኹ ኢላትኒ። ንምንታይ? ዘይቲ ጸሊኻ ክትሰደለይ። ኣይሰደልክን እየ ኢለያ። ካብ ዘይቲ ጸልየ ዝሰደልኪ ኣብታ ዘለኽያ ስፍራ ንዘይትኺ ኣክቲቬት ትገብርሉ መገዲ ሕጂ ከርእየኪ ኢለያ። ምሳይ ብሓንሳብ ኮንኪ ጸልዪ ኢለያ። ሽዑ ኣነ ዝበልኩ ከድግማ ጀሚረ። ትፈልጡ ዲኹም? ኣብ ውሽጣ ዘሎ ፓወር ክትስእ ምስ ጀመረ፣ ክትንክፋ ምስ ጀመረ፣ ሽዑ ብድድ ኢላ ተሲኣ እንጀራ ሰናኺታ ንደቃ ኣመሳሲሓ። ኣሜን። ስቕ ኢልክን ኢኽን ትኸስራ ዘለኽን፣ ኣብ ውሽጥኽን ዘሎ ሓይሊ ተጠቀማሉ። ኣሜን። ኣይመቸኩም እንድዩ? በቃ ዘይቲ ዘፍቅሩ ሕጂ እንታይ እዩ ድብለና ዘሎ ኢሎም ምሳይ ሓሪቖም ኣለዉ። I'm sorry። የለን ካልእ ኣማራጺ። ናብ ማቹሪቲ ክንዓቢ ኣለና። That's the time። ኣሜን። ነጊረኩም እየ። ኣብ ሓድሽ ኪዳን ኣብ ዝተወሰነ ጥቕስታት እዩ ዘይቲ ተጻሒፉ ኢለኩም እየ። ፋይቭ። እተን ፋይቭ ተጻሒፈን ዘለዋ ዲፕ ኣቲኹም እንድሕር ኣጽኒዕኩመን ኣምላኽ ስለ ዝበሎም ኣይኮነን። ንሃዋርያት ሓይሊ ካፊሉ ጸሊ ዝበሎም ናይ ዘይቲ ባህሊ ስለ ዘለዎም ዘይቲ ሓዊሶምላ ባዕሎም። ሓቀይ? ንያዕቆብ ድማ ንእስራኤል ነቶም 12 ነገድ ስለ ዝጸሓፈሎም እሶም ከኣ ናይ ዘይቲ ርእሲ ስለ ዘለዎም ዘይቲ ሓዊሱላ። ኣለኹም ምሳይ? መጽሓፍ ቅዱስ ከተጽንዑ ከለኹም ኣዘራርባ ጳውሎስን ኣዘራርባ ጴጥሮስን ኣዘራርባ ያዕቆብን ኣስተውዒልኩምሉ? እቲ መንፈስ ክጥቀመሎም ከሎሲ እቲ ናቶም ባክግራውንድ ተራ ነይርዎ እዩ። ንኣብነት ናብ ጳውሎስ እንድሕር ከይድኩም ምሁር እዩ። ሓቀይ? ምሁር እዩ። ብምሉኡ ናቱ ጽሕፈት እንድሕር ርኢኹም ዘገርም ጥልቀት ነይርዎ እዩ። ኣለኹም ምሳይ? ስለዚ ኣብ ኣጸሓሕፍኦም እኳ ንገዛእ ርእሱ ፍልልይ ኣሎ። ኣለኹም ምሳይ? ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ሃሌሉያ። ስለዚ እዚ ናይ እግዚኣብሔር መንፈስ ኣብ ህይወትኪ ክግለጽ እንድሕር ጀሚሩ ኢዱ ብኢድኪ ክሓልፍ ይጅምር። ህልውንኡ ብህልውናኺ ክሓልፍ ይጅምር። ቃላትኪ ክብሪ ክስከም ይጅምር። ኣሜን፣ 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 ኣሜን። ልክዕ እስኺ ዘለኽዮ ቦታስ ሃንደበት ኣትሞስፌር ብቕብኣት እግዚኣብሔር ክሽፈን ይጅምር። ሃንደበት ሰባት ኣብ ትሕቲ ህልውና ኣምላኽ ክኣትዉ ይጅምሩ። Why? The Spirit of the Lord ኣብ ልዕሌኺ መጺኡ እዩ። እቲ ውሽጥኺ ዘሎ መንፈስ ኣብ ውሽጥኺ ጥራሕ ጠጠው ኣይበለን፣ ንስራሕኪ ኣብ ህይወትኪ ተገሊጹ እዩ። ኣሜን፣ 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 ኣሜን። ስለዚ ኢየሱስ 30 ዓመት ዕንጨይቲ ጸሪቡ፣ ኣብ 30 ዓመት ምስ በጽሐ ግን መንፈስ እግዚኣብሔር መጺኡ ብልዕሊኡ። ኣሜን። እቲ ኣብ ልዕሌኻ ዝግለጽ ኣሰራርሓ ምስ መጾ ናይ ዕንጨይቲ ጉዳይ ተሪፉ ኣብ ሰባት ክሰርሕ ጀሚሩ። The Spirit of the Lord ኣብ ልዕሌኻ እንተመጺኡ ኣብ ህይወት ሰብ ሰራሒ ክትከውን ኢኻ። ህይወት ሰብ ቀያሪ ክትከውን ኢኻ። ኣብ ሰላም ዘይብሉ ሰላም ከተእቱ ኢኻ። ኣብ ሞት ዘለዎ ህይወት ክትዘርእ ኢኻ። ንምንታይ? ናይ እግዚኣብሔር መንፈስ ኣብ ልዕሌኻ ክግለጽ ከሎ ንናይ መለኮት ኣሰራርሓ ክትግዛእ ትጅምር። ኩልንትናኽስ ንናይ መለኮት ኣሰራርሓ ይተሓዝ። ኣሜን፣ ኣሜን፣ ኣሜን። ካብቲ ሓደ ነቢያት ተቢዖም ንነገስታት ኣፍ ንኣፍ ድምጉትዎም ዝነበሩ the Spirit of the Lord ኣብ ልዕሊኦም ስለ ዝመጽእ ዝነበረ እዩ። እዚ መንፈስ ኣብ ልዕሌኺ እንድሕር መጺኡ ካብ ናይ ሰብ ዓለም ኣውጺኡ ኣብ ናይ እግዚኣብሔር ትብዓት እዩ ዘእትወኪ። ስለዚ እዮም በዓል ኤልያስ ብትብዓት ንነገስታት ይምግትዎም ነይሮም። ንምንታይ? መንፈስ እግዚኣብሔር ዝተቆጻጸሮ ሰብ ቀዳማይ ኣብ ህይወቱ ዝመጽእ ቦልድነስ እዩ። ኣሜን። ይሲ መንፈሱ ብልዕሌኺ ክግለጽ ከሎ እስኻ ኣብኡ ክስወር ትጅምር የለኽን ማለት እዩ። እስኺ እሱ እዩ ዘሎ ሽዑ። ብኻልእ ኣዘራርባ ኣሰራርሓ ካብቶም ሸውዓተ ናይ መንፈስ ቅዱስ እዚ ቀዳማይ እንድሕር ረኺቡኪ ኣብ ህይወትኪ እንታይ ይፍጸም ትፈልጢ ዲኺ? ዮሃንስ ዝተዛረቦ ቃል፣ ኣነ ክትሕት ንሱ እንታይ ክኸውን? እስኺ ቶታል ጠፊእኪ እሱ ባኺ ክረአ ይጅምር። ሰብ ንዓኺ ሰላም ዝብለኪ ዘሎ እዩ ዝመስሎ፣ ንኣምላኽ ሰላም ክብሎ ይጅምር። ኧረ በኢየሱስ ስም፣ power in the name of Jesus። ስለዚ ሃዋርያ ጳውሎስ መንግስቲ ኣምላኽ ብብዝሒ ዘረባ ኣይኮነትን ኢልዎም፣ ብሓይሊ እያ። እንተ ዘይብልካ እቲ ቅብኣት ምንም ኣይተምጽእን ኢኻ። ዘረባቶም ዝንፍሑ ዘለዉ ኸዓ ክሰምዖ ክመጽእ ኢልዎም። ምኽንያቱ ዘረባ ጥራሕ ምዃኖም እፈልጥ እዩ። እሱ ግን the spirit of the Lord ዝተቆጻጸሮ ሰብ እዩ ነይሩ። I'm coming ኢልዎም፣ I'm coming, I will show you my kingdom ማለት እዩ። ኣይ ኣይ ኣይ፣ ቃል ኣምላኽ እኳ ንገዛእ ርእሱ the spirit of the Lord ተቆጻጺሩካ ክትዛረቦን ከም ሰብ ኮንካ ክትዛረቦን በበይኑ እዩ። ይሲ ኣብዚ ቤት ኣሰራርሓ ናይ መንፈሱ ተገሊጹ ስለ ዘሎ ገሊኹም ከምዚ ትብሉ ኣለኹም፣ ገሊኹም ገለ ስምዐኩም ኣሎ። ዋይ፣ እዚ ዝወፅእ ዘሎ ቃል ላይፍ እዩ። ጥበብ እንድሕር ኢለ ጥበበኛ ኮንኪ ኢኺ ክትወፂ። እመንኒ። ሓይሊ እንተ ኢለ ሓያል ኮንኪ ኢኺ ክትወፂ። The spirit of the Lord ኣብዚ ቦታ ኣሎ። ሃሌሉያ። ኣሜን፣ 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 ኣሜን። ስለዚ እየ እንኳዕ ሓጎሰኩም ኢለኩም ደጋጊመ። I know እንታይ ሃፐን ይገብር ከም ዘሎ ስለ ዝፈልጥ። ሃሌሉያ፣ ሃሌሉያ። ሓደ ግዜ ምስ ሓደ ሰብ ተራኺብና። ባይ ዘ ወይ፣ ሓደ ግዜ ምስክርነት ናተይ ዘእትወልኩም፣ ፕሊስ ብጽቡቕ ተረድኡኒ። ብዛዕባይ ክዛረብ ደልየ ኣይኮንኩን። ኣነ ቀንዲ ደልየ ዘለኹ ምስ ሆሊ ስፒሪት ዘለኪ ፍቕሪ ክውስኽ እየ ደልየ ዘለኹ። ኣሜን። ግን እቲ ኣሰራርሓ እዚ ዝምህሮ ዘለኹ ሓቂ ምዃኑ ከርእየኪ ስለ ዝደለኹ እየ። ኣሜን። እቲ ወዲ ንነዊሕ ግዜ ኣብ ጓሂ ህይወቱ ዝተኣሰረ እዩ። ኣብ ከቢድ ጓሂ ዝኣተወ ሰብ እዩ ነይሩ። ኣለኹም ምሳይ? ካብ ልቡ ካብ ዘይስሕቕ ነዊሕ ገይሩ። ምንባር ዝጸልአ ሰብ እዩ ነይሩ። ሻሂ ክንሰቲ ጥራሕ ኢና ኮፍ ኢልና። 1 ሰዓት ኢና ኣዕሊልና። ምሳይ ከሎ ሰሓቕ ዝጀመረ 4 ዓመት ኮይኑ ኣሎ። ከምኡ ዝስሕቕ ሰብ የለን ሕጂ። Why? The spirit of the Lord. ኣይ፣ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ሕዝቅኤል እስከ ኺዱለይ። ኣለና ብሓንሳብ ብሩኻት። ሕዝቅኤል ምዕራፍ 1። ጥቕሲ 28። ከምቲ ብመዓልቲ ዝናብ ኣብ ደበና ዝኸውን ትርኢት ቀስተ ደመና፣ ከምኡ ትርኢት ባና እቲ ብርሃን ኣብ ዙርያኡ ነበረ። ትርኢት ክብሪ እቲ ምስሊ እግዚኣብሔር ምስኡ ከምኡ ነበረ። ምስ ረኤኽዎ ኸኣ ብገጸይ ወደቅኩ። ድምጺ ሓደ ዝዛረብ እውን ሰማዕኩ። ይሲ ኣካላቱ ክቆጻጸሮ ይከኣለን ማለት እዩ። ኦኬ፣ ናብ 2 ኺዱ ሕጂ። ንሱ ኸኣ ኣታ ወዲ ሰብ ብእግርኻ ደው በል እሞ ክዛረበካ እየ በለኒ። ክዛረበኒ ከሎ ኸኣ መንፈስ ኣተወኒ። መንፈስ እንታይ ገበረ? ናይ ደገ ኣሰራርሓ ይዛረብ ዘሎ ሪኹሞ። መንፈስ ኣተወኒ። ብእግረይ ድማ ደው ኣበለኒ፣ ዝዛረበኒ እውን ሰማዕክዎ። እዚ ካብቲ ሓደ ናይ መንፈስ እግዚኣብሔር ኣሰራርሓ እዩ። ይሲ ንናይ መለኮት ድምፂ ሬዲ ገይሩ ደው ዘብል እዚ ኣሰራርሓ እዚ እዩ። ልክዕ እዚ ኣሰራርሓ ክረኽበኩ ከሎ ብትኽክል ንድምፂ እቲ ልዑል ብኹሉ እንትናኺ ደው ከም ትብሊ እዩ ዝገብረኪ። ኣሜን፣ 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 ኣሜን። ኣሜን፣ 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 ኣሜን። ሓደ ግዜ ኢቭን ስጋኽን ምጽላይ ስኢኑ ድኽምክም ኢልክን ዢባራባ ሌቦጄዴ ካዲባዳ እንዳበልክን ሃንደበት ግን ርእስኽን ማካቶሳያ ክትብል ረኺብክና ትፈልጣ? The spirit of the Lord take over ገይሩ ማለት እዩ ብልዕሌኺ። እዚ መንፈስ ዝተቆጻጸሮም ሰባት ንወለዶ ብኣምላኽ ደው ክብሉ ይኽእሉ እዮም። እቲ መንፈስ ምስ ኣተወንስ ደው ኣበለኒ። ልክዕ እዚ መንፈስ ምስ ረኸበኪ ንትውልዲ ደው ከብለኪ እዩ። ሽዑ ንዓኺ ዝረኽቡኺ ደው ክብሉ እዮም። ዋይ ደው ዝበለ ደው የብል ይበሎ ነቲ ጎንኻ ዘሎ። ኣሜን፣ ኣሜን፣ ኣሜን። እስከ ደው ዝበለ ደው የብል ይበሎ። ማይ ጋድ። ኣብ ምዕራፍ 3 ጥቕሲ 14 ከዓ ክዛረብ እዩ እንደገና ርእይዎ። ኣብዛ ዘለናያ ምዕራፍ 3። እቲ መንፈስ ከዓ ኣልዓለኒ፣ ወሰደኒ እውን፣ ብኹራ መንፈሰይ መሪሩኒ ከድኩ፣ ኢድ እግዚኣብሔር ድማ በርቲዓ ኣብ ልዕለይ ነበረት። ርኢኹሞ? ኢድ እግዚኣብሔር ሲ በርቲዓ ኣብ ልዕለይ ነበረት። ኣሜን። ናይ እግዚኣብሔር መንፈስ፣ the Spirit of the Lord ክቆጻጸረካ ከሎ ኢድ እቲ ልዑል ኣብ ህይወትኪ ኣዝያ ክትብርትዕ ትጅምር። ኣሜን። ይሲ ኢድ እቲ ልዑል ሲ ኣብ ህይወትካ ክትብርትዕ ትጅምር፣ which means ዝረአ ናይ ሰማይ ኣውቶሪቲ ብኣኻ ክፈስስ ይጅምር። እስኺ ነቶም ሰባት ኢኺ ትርእዮም ዘለኺ። እንተ ደኣ the Spirit of the Lord ኣብ ልዕሊኦም ኣሎ ኮይኑ ግን that's why ኔሽን ኣይትኽእሎምን እያ። ዋይ ኢድ እቲ ልዑል ብርትዕቲ ኣብ ልዕሊኦም። ንሓደ ሰብ ክኾነሉ እዩ ሎሚ። ኢድ ኣምላኽ ኣብ ልዕሊኹም ክትብርትዕ እያ። እስኹም ብሓይሊ ክትከዱ ኢኹም። ኢድ እግዚኣብሔር ኣብ ልዕሊኻ ክትብርትዕ እያ። ኢድ ኣምላኽ ድመይ ኣብ ልዕለይ ብርትዕቲ ነበረት። ማይ ጋድ፣ ትፈልጥ ኢኻ፣ ኢዱ ኣብ ልዕሌኻ ብርትዕቲ እንተኾይና ኔሽን ከም ደይክእለካ ትፈልጥ ኢኻ። ሽዑ ኢኻ ኢድካ ኣብ ጁባኻ ኣእቲኻ ምኻድ ትጅምር። ዋይ ኢዱ ኣብ ልዕሌኻ ብርትዕቲ እያ። እስከ ጎይታ በሎ፣ ካብዛ መዓልቲ ኢድካ ኣብ ልዕለይ ብርትዕቲ እያ፣ ብርትዕቲ እያ፣ ብርትዕቲ እያ። ሃሌሉያ፣ ሃሌሉያ። ሃሌሉያ። ግብረ ሃዋርያት ምዕራፍ 8:38 እንዳቐልጠፍና ንኺድ። ብዝተኻእለ መጠን ገለ ፓርትታት ክሽፍን ኣለኒ ሎሚ፣ መጨረሻ ስለ ዝኾነ። ትመሃሩ ኣለኹም ብሩኻት። ኦኬ፣ ግብረ ሃዋርያት ምዕራፍ ክንደይ? 8:38። ነታ ሰረገላ ደው ከብልዋ ኸኣ ኣዘዘ። ፊልጶስ እቲ ስሉብ ክልቲኦም ናብቲ ማይ ወረዱ፣ ኣጠመቖ እውን። ካብ ማይ ምስ ወጸ ኸኣ መንፈስ እግዚኣብሔር፣ ርኢኹም? እዚ እቲ ኣሰራርሓ ንዛረበሉ ዘለና። መንፈስ እግዚኣብሔር ንፊልጶስ መንዚዑ፣ እቲ ስሉብ ድማ መንዚዑ ወሰዶ። እቲ ስሉብ ድማ ባህ ኢልዎ መንገዱ ኸደ እምበር መሊሱ ኣይረኣዮን። ፊልጶስ ድማ ኣብ ኣዛጦን ተረኸበ። ናብ ቂሳርያ ኸኣ ክሳዕ ዝመጽእ ኸኣ ናብ ኩሉ ኸተማታት እናዞረ ወንጌል ይሰብኽ ነበረ። ፊልጶስ the Spirit of the Lord ስለ ዝመጸ ፊዚካሊ ተነጢቑ ኸይዱ። ምኽንያቱ መንፈስ እግዚኣብሔር ኣብ ልዕሌኻ ክኸውን ከሎ ቶታሊ፣ ቶታሊ ሰብ ክገብሮን ክኾኖን ዘይክእል ክትገብርን ክትከውንን ኢኻ ትጅምር። ኣለኹም ምሳይ? ኣለኹም ምሳይ? ብኣካል እዩ ነጢቑ ወሲድዎ። ልክዕ ኣብ መንፈሳዊ ዓለም ናይ እግዚኣብሔር መንፈስ ክቆጻጸረካ እንድሕር ጀሚሩ ኣድራሻኻ እዩ ዝቕየር። ትማሊ ጸራቢ ዕንጨይቲ፣ ሎሚ ክራይስት። ትማሊ ገፋፊ ዓሳ፣ ሎሚ ኣፖስትል። ትማሊ ኣሳዳዲ፣ ሎሚ ሃዋርያ ጳውሎስ። The Spirit of the Lord ኣድራሻኻ እዩ ዝቕይሮ፣ ብራዘር። ትማሊ ሰባት ምስ ሽጋራ እዮም ዝፈልጡኻ፣ ሎሚ ሰባት ምስ ማይክ ክፈልጡኻ እዮም። The Spirit of the Lord። ኣሜን፣ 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 ኣሜን። ቶታሊ ኣድራሻኻ እዩ ዝቕየር። ስለዚ ምስ መንፈስ ቅዱስ ዘለኪ ርክብ ኩሉ ግዜ ኣዕብዮ። ንምንታይ? ኣምላኻዊ ለውጢ በቲ ኣባኺ ዘሎ መንፈስ ኣብ ህይወትኪ ክመጽእ ኣፍቅድሉ። ንምድሪ ካብ ውሽጣ ዝወጽእ ዝነበረ ግመ ንዝባን ምድሪ ድማ የስትዮ ነበረ ኢሉ። የሱስ ድማ በታ መዓልቲ እቲኣ ዓው ኢሉ ኣወጀ፣ እቲ ጽሑፍ ከም ዝብሎ፣ እቶም ብኣይ ዝኣምኑ ካብ ውሽጦም ሩባታት ማይ ህይወት ክውሕዝ እዩ። ለካ ካብቲ ካባኺ ዝውሕዝ እያ ህይወትኪ ትትርክስ። ለካ ካብቲ ካባኺ ዝውሕዝ እያ ህይወትኪ ትጽብቕ። ለካ ካብቲ ካባኺ ዝውሕዝ እያ ህይወትኪ ትምቅር። ስለዚ ለዋጢኺ ኣብ የማን ጸጋም ኣብ ካልእ ዓዲ ኣይኮነን ዘሎ፣ ኣብ ውሽጥኺ እዩ ዘሎ። ሓንሳብ ሪካ ሃዛታያ ምባል ጀምሪ፣ ክፈስስ ክጅምር እዩ። ሃያያያያያያይ። ገለ ገለ ክርስትያናት ብጣዕሚ እዮም ድሕጉሱኻ። ብቐጻሊ ብኣምላኽ ድብጽሑ ክርስትያናት ኣለዉ። ገለ ገለ ኣብ ዓመት እዮም ድብጽሑ፣ ገለ ገለ ኣብ ኣዋርሕ እዮም ድብጽሑ፣ ገለ ገለ ግን ዴሊ ኣምላኽ ዝበጽሖም። ብኸመይ ተደኣ ኢልኩሙኒ፣ መጽሓፍ ክዛረብ ከሎ መንፈስ እንታይ ይግበርኩም ኢሉ? ይምላእኩም እስከ በሉ፣ ይምላእኩም በሉ። ይሲ ገለ ገለ ክርስትያናት ኩሉ ግዜ በቲ ኣብ ውሽጦም ዘሎ መንፈስ ይምልኡ እዮም፣ ይትንከፉ እዮም። ስለዚ ኣምላኽ ቀጻሊ እዩ ዝበጽሖም። ኣምላኽ ብዝበጽሖም መጠን ድማ ሓድሽ ለውጢ ብህይወቶም ይመጽእ። ኣሜን። ሃሌሉያ። ገለ ገለ ብዙሕ ግዲ የብሎምን። ኣብቲ ናይ ስጋ ነገር ጥራሕ ይፈኩሶም። በቃ ቤተ ክርስቲያን ክኸዱ ከለዉ ትንክፍ ይብሎም። ገለ ገለ ግን ኣብ ቤተ ክርስቲያን ኣይኮኑ ዝትንከፉ፣ ኣብ መደቀሲኦም እዮም ዝትንከፉ። ትስእ ኢሎም ንግሆ ኣክንድዚ ፓዤካ ሶታዬ ማሬቬ ኤዲካ ዞታ ዞታ ፓጄ ፓጄ ካዜ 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 ክሳዕ መሬት ዝወድቁ ነቲ መንፈስ የቃጻጽልዎ። ሎሚ ንሓደ ሰብ ከምኡ ኩነሉ። ተሲእኺ ቃል ምዝራብ ጀምሪ። ተሲእኺ እግዚኣብሔር ሓይለይ እዩ። The Spirit of the Lord is upon me። ኣብ ዝኸዶ ሰዓሪት እየ። ኣኩታ ሲሃላቢያ ዲቬኬቴ በሊ። ንገዛእ ርእስኺ ፕሮፈሳይ ግበሪ። እቲ መንፈስ ከጠልቀይኪ እዩ። ካብቲ ሓደ ናይ እግዚኣብሔር መንፈስ ኣብ ህይወትካ ዝቀጻጸል ንገዛእ ርእስኻ ቃል ህይወት ትንበ እንተ ደኣ ኾንካ እዩ። ኣሜን፣ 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 ኣሜን። ንሱ ናተይ ሕጋዊ ጠበቓ እዩ። ኣብ ዘመን ህይወተይ ዝቃወመኒ ማንም ሰብ የለን። መንግስቲ ኖኖ፣ ሓይሊ ጸልማት ኖኖ። ንሱ ልዕሊ ኩሉ ሕልቅነትን ስልጣናትን እዩ። ምልኣት መለኮት ኣብኡ ሓዲሩ ኣሎ። ኣነ ድማ ብኡ ተመሊኤ ኣለኹ። ይሲ ማይ ስፒሪት ይነቓነቕ እዩ ዘሎ ሕጂ። ዋይ፣ ሓደ ብርሃን ኣብ ውሽጠይ ይውላዕ ኣሎ። ካብቶም ሸውዓተ ዝኾነ ነገር ይወጽእ ኣሎ ማለት እዩ። ከማያ። Praise God. Praise God. ሃሌሉያ። ኢየሱስ ጎይታ እዩ በሎ ነቲ ጎንኻ ዘሎ። ኢየሱስ ጎይታ እዩ በሎ። ሃሌሉያ። Praise Jesus. ኦኬ፣ ናይ መጨረሻ ሚክያስ 3:8 ኣንብቡለይ። ሃሌሉያ። ሪቫ ሳቴ ኮዲያ ማንታራ ዲና ማሃዴ ሊቦ ጂና ማራባንቶ ሲፕረዲ ኣስኬሪ ፖጂራ ባጋዳይ ሊኮ ሳታ። ሚክያስ ምዕራፍ 3 ጥቕሲ 8። ኦኬ፣ ኣንበለ እስራኤል። ኣነ ግና ንያዕቆብ በደሉ ንእስራኤል ከኣ ሓጢኣቱ ክነግሮስ ብመንፈስ እግዚኣብሔር ሓይልን ፍርድን ትብዓትን መሊኤ ኣለኹ። ይሲ ንሃገር ምልእቲ ጃጅ ክገብራሲ ናይ እግዚኣብሔር መንፈስ ትብዓትን ሓይልን ሂብዎ። ምስ መንፈስ ቅዱስ ርክብ ዝጀመረ ሰብ ቀዳማይ ኣብ ህይወቱ ትሪኦ ቦልድ ኢናፍ እዩ። ስግኣት የለን፣ ፍርሓት የለን። ስለ መን ክፈርሕ? ስለ መን ክሰግእ? እሱ እኮ ናተይ ኣድቮኬት እዩ። ምጻእ ግጠመና፣ ኣብኣ ኸኣ ንራኸብ። He is my advocate በልዮ። ንገራ ነቲ ጎንኻ ዘሎ፣ "He is my advocate" በልዮ። ሃሌሉያ፣ ሃሌሉያ፣ ሃሌሉያ። እቲ ካልኣይ ካብቶም ሸውዓተ መናፍስቲ ሓደ እንታይ ኢልናዮ? መንፈስ ጥበብ። ንገሮ፣ መንፈስ ጥበብ በሎ ነቲ ጎንኻ ዘሎ። ሃሌሉያ፣ ሃሌሉያ፣ ሃሌሉያ። መንፈስ እግዚኣብሔር መንፈስ ጥበብ ቢሉ ቀጺሉ ተዛሪቡ። ኢየሱስ ክርስቶስ ሸውዓተ ናይ እግዚኣብሔር መናፍስቲ ኣብ ህይወቱ ተገሊጾም ስለ ዝነበሩ፣ ህይወቱ ማንም ሰብ ኣብ ምድሪ ነቢርዎ ዘይነብር ናብራ እዩ ከይዱ። ሓቀይ? የሱስ ሰብ ነቢርዎ ዘይፈልጥ ናብራ እዩ ነቢሩ። ንምንታይ? ህይወቱ ብሸውዓተ መናፍስቲ ተቋጻጺሩ ነይሩ። እቲ ዘሐጉሰካ ግና ኣብኡ ጠጠው ኣይበለን እቲ ጉዳይ። ከምቲ ኣቦ ንዓይ ዝለኣኸኒ ብሸውዓተ መናፍስቲ፣ ከምኡ ማለት እዩ። ኣነ ኸኣ ንዓኹም እልእኸኩም ኣለኹ። ብምንታይ? ብሸውዓተ መናፍስቲ። Like him I can live on earth። ከምቲ እሱ ዘለዎ ንሕና ድማ ሕጂ ከምኡ ኣብዛ ዓለም እዚኣ ኢና። We are the same። ዘርእና ሓደ እዩ፣ ዓሌትና ሓደ እዩ። ንሱ በኹሪ እዩ ተባሂሉ። ንስኻትኩም ድማ እንታይ ኢኹም ተባሂልና? በኹራት እስከ በሉ። በኹሪ እንታይ ማለት እዩ ትፈልጡ ዲኹም? በኹሪ ማለት ናይ መጀመርታን ዝበለጸን ማለት እዩ። ኣሜን፣ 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 ኣሜን። ስለዚ ብክርስቶስ በኹሪ ኢኺ ማለት ዝበለጸ ዓይነት ህይወት ኣባኺ ኣሎ። ስለዚ ኣብ ኩሉ ትገብርዮሲ ብልጽ ምዃንክስ ክረአ ኣለዎ። ካብቲ ሓደ ጽባቐ ናይ ህይወት ኣበይ እዩ ዘሎ? ኣብ ጥበብ እስከ በሉ። ጥበብ እስከ በሉ። ርኢኹም፣ ገለገለ ክርስትያናት ኢቭን ኣገልገልቲ እዚ ናይ ሓይሊ መንፈስ ኣብ ልዕሊኦም ይግለጽ እሞ ተኣምራት ክገብሩ ይጅምሩ። ኣገልገልቲ ከይተረፉ ተኣምራት ክገብሩ ይጅምሩ። ማይቲ ዝኾነ ነገር ብህይወቶም ክግበር ይጅምር። ግን ካብቶም ሸውዓተ ሓደ ኣሰራርሓ እዩ ብህይወቶም ተገሊጹ። እቲ ናይ ጥበብ መንፈስ ወይ እቲ ናይ ፍልጠት መንፈስ ከይተገለጸ ይጸንሕ እሞ ኣብ ህይወቶም ነገር ብዘይ ፍልጠት ኣምላኽ ክገብርዎ ይጅምሩ። ናይ ቁልዕነት ኣሰራርሓ ክሰርሑ ይጅምሩ። በዚ ማይቲ ዝኾነ ነገር ትርኢ፣ በዚ ድማ ናይ ቆልዓ ስራሕ ትርኢ። ዋይ? ምኽንያቱ the spirit of wisdom ኣብ ህይወቶም ኣይተገለጸን ማለት እዩ። ኣለኹም ምሳይ? ኣምላኽ በዝን በዝን ክትመልኡሉ እዩ ዝደልየኪ። ስለዚ ናይ ጥበብ መንፈስ ብጥበብ ንኽትመላለሲ ኣባኺ ንዓኺ ድሉው እዩ። ስለዚ መጽሓፍ ቅዱስ ንስኻትኩም ካብ መን ኢኹም ኢሉና? ካብቲ ንቅድስናን ንጽድቅን ንጥበብን ዝኾነልኩም ክርስቶስ ኢኹም። ርኢኺ፣ ናይ ጥበብ መንፈስ ኣብ ህይወትኪ ክግለጽ ከሎ ኣብ ኩሉ እስኺ ትገብርዮ ብኣእምሮ ሰብ ክግበር ዘይከኣል፣ ካብ ኣእምሮ ሰብ ክወጽእ ዘይክእል ጽባቐ ኣብ ናትኪ ከባቢ ክረአ ይጅምር። ኣብ ስራሕኪ ክረአ ይጅምር። ኣብ ገዛኺ ክረአ ይጅምር። ሰሎሙን ንግስቲ ሳባ ካብ ርሑቕ ንገዝኡ ክትመጾ ዝገበራ ጥበቡ እዩ። ንምንታይ? ኣብ ከባቢኣን ኣብ ዓዳን ተራእዩ ዘይፈልጥ ጽባቐን ውቃበን ኣሰራርሓ ኣብ ቤት ሰሎሙን ተጀሚሩ። ዋይ? ሰሎሙን ዊዝደም ተቐቢሉ ነይሩ። የሱስ እንታይ ኢሉ? ካብ ሰሎሙን ዝበልጽ ንዓኺ መን እዩ ጥበብኪ? እቲ ካብ ሰሎሙን ዝበልጽ። You are more than him. ኣሜን፣ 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 ኣሜን። ኣሜን፣ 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 ኣሜን። ጥበብ እግዚኣብሔር ኣብ ውሽጥኻ ዘቐመጦ ራእን ኣጀንዳን፣ እግዚኣብሔር ኣብ ውሽጥኺ ዘቐመጦ ሓሳብ ኣካል ከተልብሲ ዝገብር ሓይሊ እዩ። ኣምላኽ ሓሳብ ሂቡኪ እንተ ደኣ ናይ ጥበብ መንፈስ ኣብ ህይወትኪ ተገሊጹ፣ you don't know how to make it። ኣለኹም ምሳይ? ገለገለ ሰባት ሓሳብ እኮ ነይሩና፣ ከምዚ እኮ ነይሩና፣ ነይሩና እዩ እቲ ጉዳይ፣ ግን ኣበይ ኣሎ እዩ እቲ ሕቶ። ራእይ ብመልክዕ ሓሳብ እዩ ብልቢ ዝውለድ። እቲ ሕቶ ግን ነቲ ኣብ ልብኺ ዝተወለደ ናይ ሰማይ ድምፂ ንትውልዲ ኣካል ኣልቢስኪ ኣርእዮ። ሃው? ዊዝደም። ስለ ቤትኪ፣ ስለ ሓዳርኪ፣ ዝኾነ ነገር ክትገብሪ ጽቡቕ ሓሳብ ክመጸኪ ይኽእል እዩ። ሓሳብ ጥራሕ ግን ኣኻሊ ኣይኮነን። ነቲ ሓሳብ ሓይሊ ኮይኑ ኣካል ከም ዝለብስ ዝገብር ጥበብ ከኣ የድልየኪ። መንፈስ ቅዱስ ንኸምኡ እዩ ባኺ ዘሎ። ንዝሃበኪ ሓሳብሲ ከም ትገብርዮ ከግብረኪ። ዝኾነ ሕልሚ ይበኪ እሞ ነቲ ሕልምስ ከም ትፍጽምዮ ይገብረኪ። ዊዝደም እስከ በሉ፣ ጥበብ እስከ በሉ። ሎሚ ሓደ ነገር ክነግረኩም። ገለ ነገር እንዳደለኹም ግን ከመይ ዝብል ነገር ጠፊእኩም ዝነበረ ሰባት፣ ሕጂ በኢየሱስ ስም ናይ ጥበብ መንፈስ ኣብ ህይወትኪ፣ ናይ ጥበብ መንፈስ ኣብ ህይወትኪ፣ ፍሉይ ኣረኣእያ ኣብ ህይወትኪ፣ ፍሉይ ኣተሓሳስባ ኣብ ህይወትኪ፣ ፍሉይ ኣሰጋጉማ ኣብ ህይወትኪ። ሕጂ ክትስጉሚ ኢኺ፣ ክትገብርዮ ኢኺ። ጥበብ ዘለዎ ሰብ ፈጣን እዩ ብራዘር። ይሓስብ ይገብር፣ ይሓስብ ይገብር፣ ይሓስብ ይገብር። ዋይ? ምኽንያቱ ጥበብ ፎርስ እዩ፣ ፓወር እዩ፣ ሓይሊ እዩ። ይሲ ጥበብ ብመልክዕ ሓሳብ ዝተሓብኡ ነገራት ተሰሪሖም ክረኣዩ ኣብ ግህዛዊ ዓለም ዝገብር እዩ። ኣሜን፣ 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 ኣሜን። እስከ ዊዝደም በሉ፣ ዊዝደም በሉ። ኦኬ፣ ንኺድ። ምሳሌ ምዕራፍ 8። ኣለና፣ ኣለና ብሓንሳብ። ሪቫ ሳቴ ኮሳቲ ፓራዲና መሃዛሲ ዢኬ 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 ፖዳ ሲካ ሃዛባያ። ካብ ሎሚ ኣብ ኣሰራርሓ ኣይትጋገይን ኢኺ ሓፍተይ ናተይ። ሃሌሉያ። ጌጋ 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 ድበሃል ነገር ካብ ህይወት ክጠፍእ እዩ። ጥበብ ኣብ ዘለዎ ጌጋ ይጠፍእ እዩ። ሃሌሉያ። ኣሜን፣ ኣሜን፣ ኣሜን። ኦኬ፣ ካብ 12 ከነንብባ ኢና፣ ምስ ግዜ ኣንጻር ማለት እዩ። ኣነ ጥበብ ኣብ ልቦና እነብር። ጥበብ ኣካል ኢልኩም ጸሓፉ ባበጃኹም። ጥበብ ኣካል ኢልኩም ጸሓፉ። ሃሌሉያ። ኣነ ጥበብ ኣብ ልቦና እነብር፣ ሓሳብን ፍልጠትን ድማ እረክብ። ኣለኹም ምሳይ? ካብቲ ሓደ ጥበብ ዘለዎ ሰብ ንኽገብሮ ዘለዎ ነገር ዝኸውን ትኽክለኛ ሓሳብ ኣብ ልቡ ይውለደሉ እዩ። ዊዝደም። ኣሜን፣ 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 ኣሜን። ነቲ ጎንኻ ዘሎ ተበራበር፣ ዩ ኣር ስፒሪት በሎ እስከ በጃኻ። ንስጋኻስ ምለኮ በሎ። ንስጋኻስ ግዝኣዮ በሎ። ደቅስ ክብለካ ከሎ በሎ። ተስእ በሎ፣ እስኻ ኸዓ በሎ። ኣሜን፣ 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 ኣሜን። ኢሉኒ ኢልኪ ከይትድቅሲ፣ ከየዐሽወኪ። ተዛረብዮ እስኺ ተመሊስኪ። ዩ ኣር ዘ ኢነር ማን። ተዛረቦ፣ ኣይድቅስን እየ በሎ። ረእዩ። እግዚኣብሔር ምፍራህ ንኽፍኣት ምጽላእ እዩ። ኣነ እውን ትዕቢትን ትምክሕትን ክፉእ ኣካይዳን ቄናን ኣፍን እጸልእ እየ። ጠጠው በሉ። ካብቲ ሓደ ኣብ ህይወትኪ ናይ ጥበብ መንፈስ ክግለጽ እንድሕር ጀሚሩ፣ ቀዳማይ ኣባኺ ተዳልዩ ዝስአ ነገር እንታይ ትፈልጢ ዲኺ? ተደልዩ ተደልዩ ኣባኺ ዝስኣን ነገር ትዕቢት። ትዕቢት ቶታሊ ካብ ህይወትኪ ይህረም። ምኽንያቱ ኣነ ጥበብ ትዕቢት ኣይፈቱን እየ ኢላ። ይሲ ናይ ጥበብ መንፈስ ሰብ ክቆጻጸሮ ከሎ እግዚኣብሔር ንትሕትና ይረትዖ። ሰባት መኺሮሞ መኺሮሞ ምእታው ዝኣበዮ ናይ ጥበብ መንፈስ ምስ ረኸቦ ግን ትሕትና ኢምፖርታንት ምዃኑ ኣብ ትዕቢት ከም ዘሎ ንርእሱ ይረኽባ። ኣሜን፣ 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 ኣሜን። እስኪ ኣምላኽ ምስ ትሑታት እዩ ዝኸይድ በሉኒ በጃኹም። እግዚኣብሔር በሉ፣ ትዕቢት ኣብ ዘለዎ በሉ፣ ኣይንቀሳቐስን እዩ በሉ። ነጊረኩም እየ ብዝሓለፈ። እንተ ደኣ ናይ ትዕቢት ነገር ንህይወትና ክቆጻጸራ ጀሚሩ፣ ኣምላኽ እንታይ ክገብረና ይጅምር ትፈልጡ ዲኹም? እሱ ንዝሃቦ ስለ ዘይወስድ፣ ነቲ ዝሃበኪ ኣይወስደልክን እዩ። ካብታ ዘለኽያ ስፍራ ግን ኣየቐጽለክን እዩ። ኣብ ጎንኺ ዘለዉ ይቕጽሉ፣ እስኺ ብዘለኽያ ትጸንሒ። ሽዑ ትዕቢት ከም ዝሓዘኪ ትፈልጢ። ኣምላኽ ምስክረይ። ኣሜን፣ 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 ኣሜን። ጥበብ ክኣትወኪ ከሎ ግን ናይ መጨረሻ ሃምብል ሰብ ክትኮኒ ትጅምሪ። ቄናን ዘረባ ክትጸልእዮ ትጅምሪ። ጥበብ ዘለዎ ሰብ ኣብ ኣዘራርብኡን ኣብ ካራክተሩን ክዕረ ይጅምር። እዛ ጥበብ እዚኣ እያ ክርስቶስ ኣብ ካራክተርካ ከም ትገዝእ ትገብሮ። ይሲ ክራይስት ኣብ ካራክተርኪ እንተ ተገሊጹ ተወዲኡ እቲ ጉያ። ይሲ ናይ ክራይስት ካራክተር ክትለብሲ ኣለኪ። ይሲ ካራክተርክስ ብካራክተር ናይ ክርስቶስ ክሽፈን ኣለዎ። ንቤትኪ ጥዕምቲ፣ ንሰብኣይኪ ጥዕምቲ፣ ንሰበይትኻ ጥዑም፣ ንኹሉ ጥዑም ክትከውን እንድሕር ኮንካ ካራክተርካ ብካራክተር ክርስቶስ ክግዛእ ኣለዎ። ንሱ ልበይ ትሑት ኢሉ ባዕሉ ጎይታ ክዛረብ ከሎ፣ ኣነ ብልበይ ትሑት እየ ኢሉ። ይሲ እንተ ደኣ ካራክተር ክርስቶስ መሊኹኪ ንኹሉ ነገር ብትሕትና ከተካይድዮ ትጅምሪ። ትሕትና ዘለዎ ሰብ ከኣ ጥዑም እዩ። ሃሌሉያ። ሎሚ ብትሕትና ምጉያ ይኹንልኩም። ኣሜን ድብል ሰብ። ኦኬ፣ ንኺድ ንቐጽል። ምኽርን ምስላጥን ናተይ እዩ፣ ኣእምሮ እውን ኣነ እየ፣ ስልጣን ናተይ እዩ። እዚ ናይ ጥበብ መንፈስ ኣብ ህይወትኪ ክነድድ እንድሕር ጀሚሩ፣ ኣብ ኩሉ ትገብርዮ ምስላጥን ምክንዋንን ክገዝእ ይጅምር። ኣሜን፣ ኣሜን፣ ኣሜን። ሃሌሉያ። ሓዙኒ። ነገስታት ብኣይ ይነግሱ፣ መሳፍንቲ ድማ ብኣይ ገይሮም ጽድቂ ይሕግጉ። ገዛእትን ከበርተን ብዘለዉ መኳንንቲ ድማ ምድርን ብኣይ ይገዝኡ። ንነገስታት ልዕል ዝበለ ስፍራ ዘትሕዞም ኣነ ጥበብ እየ ኢላ። ብኻልእ ኣዘራርባ፣ ጥበበኛ ሰብ ኣብ ትሕት ዝበለ ቦታ ኣይትረኽቦን ኢኻ፣ ምስ ኣብ ትሕት ዝበለ ቦታ ዝመላለሱ ሰባት እውን ኣይትረኽቦን ኢኻ። ኣሜን፣ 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 ኣሜን። ይሲ ንነገስታት ናይ ንግስና ስፍራ ክቆጻጸሩ ዝገብሮምስ ኣነ ዊዝደም ኢላ። እንተ ደኣ ናይ ጥበብ መንፈስ ኣብ ህይወትኪ ክሰርሕ ዕድል ሂብክዮ፣ ኣብ ኩሉ ህይወትኪ ናይ ልዕልና ናብራ ክትነብሪ ክትጅምሪ። ጥበብ ዘለዎ ሰብ ኣብ ታሕቲ ትረኽቦን ኢኻ። ጥበብ ዘለዎ ሰብ ኣብ ውርደት ኣይትረኽቦን ኢኻ። ጥበብ ዘለዎ ሰብ ስፍርኡ ላዕሊ እዩ። መንፈስ ኣምላኽ ጥበብኪ ንክኸውን ኣባኺ ኣሎ። ኣስርሕዮ በጃኺ። ኣስርሕዮ። ብጥበብ ኣባኺ ንክግለጽ ዕድል ሃብዮ። ሃሌሉያ። እስከ ክርስቶስ ጥበበይ ይበሉ። ክርስቶስ ጥበበይ ይበሉ። ኣብ ዝገብሮ ኩሉ በሉ። ኣይጋገን እየ በሉ። ኣብ ዝገብሮ ኩሉ በሉ። ኣይስሕትን እየ በሉ። ኣነ ነቶም ዘፍቅሩኒ ኣፍቅሮም፣ እቶም ኣንጊሆም ዝደልዩኒ ከኣስ ይረኽቡኒ። ብዙሓት ክርስትያን መንፈስ ግን ጽምኣት፣ ጥሜት፣ ህርፋን፣ ድሌት ግን የብሎምን። ኣንጊሁ ዝደልየኒ እንተሎስ ይረኽበኒ፣ ኣንጊሁ ብቋንቋ እንዳጸለየ ድመጸኒ እንተሎስ ይሕዘኒ። ኣንጊሁ ንቓል ኣምላኽ ሜዲቴት ዝገብር እንተሎስ ይጭብጠኒ። ኣንጊሁ ገጸይ ዝደሊ እንተሎስ ይኾነሉ። ኣሜን፣ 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 ኣሜን። እቲ ሽግር ናይ ጥበብ መንፈስ ስለ ዘይብልኪ ይኮነን፣ ዘለኪ ስለ ዘይተገለጸ እዩ። ክግለጽ ድለይዮ። ነታ ጎንኻ ዘላ ድለይ በልያ፣ ጽምኢ በልያ፣ እንተ ጸሚእኪ በልያ፣ እሱ ንዓኺ ድልው ይበልያ፣ እሱ ንዓኺ ድልው ይበልያ በኢየሱስ ስም። ሃሌሉያ፣ ሃሌሉያ። ሃብትን ክብረትን ነባሪ ጥሪትን ጽድቅን ኣባይ ኣሎ። ፍረይ ካብ ወርቂ፣ ኤረ ካብ ጽሩይ ወርቂ ደኣ፣ ረብሓይ ከኣስ ካብ ሕሩይ ብሩር ይበልጽ። ነቶም ዘፍቅሩኒ ሃብቲ ኸውርሶም፣ መዝገቦም ከኣ ምእንቲ ክመልአሎምሲ፣ ብጎደና ጽድቅን ብማእከል ቅንዕቲ መንገድን እየ ዝመላለስ። ኣሜን። ናይ ጥበብ መንፈስ ኣብ ህይወትካ ክሰርሕ ከሎ፣ መዝገብካ ብኽቡር ነገር ክመልአልካ ክጅምር እዩ። ድኽነት ጎደንኡ ካባኻ ክርሕቅ ክጅምር እዩ። ኣሜን፣ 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 ኣሜን። ምኽንያቱ ጥበብ በይነይ ኣይኮንኩን ኢላ፣ ኣባይሰ ኣሎ ንብረት ኢላ። እንታይ ኣሎ? ሃፍቲ ኣባይ ኣሎ ኢላ። ክብረት ኣባይ ኣሎ። ንዓይ ዝሓዙ ኣባይ ዘሎ ኸዓ ይሕዙ። ሲምፕል። ኣንታ ሰብ፣ መንፈስ ቅዱስ እዩ ብሃፍቲ ዘመላልሰካ። መንፈስ ቅዱስ ጥበብካ ምስ ኮነ ብኽብሪ ክትመላለስ ኢኻ። መንፈስ ቅዱስ ጥበብካ ምስ ኮነ ብስጋ ዓመታት ድጓዓዝዎ በዋርሕ ከጨብጠካ እዩ። ኣሜን ይኹነልካ ብሽም የሱስ። ናይ መጨረሻ ንታሕቲ ውረዱ ምስ ግዜ። ርእዩ፣ 30። ሽዑ ሰራሕተኛ ኮይነ ምስኡ ነበርኩ። በየዕለቱ እሕጉሶ፣ ኩሉ ግዜ ኸዓ ኣብ ቅድሚኡ እሕጎስ ነበርኩ። ንመን ከምኡ ትብላላ ፈሊጥኩም? ኣምላኽ መጀመርታ ፍጥረት ክፈጥር ከሎሲ ኣነ ናቱ ሰራሕተኛ ኮይነ ምስኡ ነይረ ኢሉ። ኣለኹም ምሳይ? ጥበብሲ ኣነ ናይ ኣምላኽ ሰራሕተኛ እየ ነይረ። ነቲ ኣምላኽ ኩሉ ዝገብሮ ዝነበረ ከዓስ ኣዝዩ ጽቡቕ ክኸውን ዝገበርኩስ ኣነ ጥበብ እየ ኢላ። እቲ ዝገርመኪ፣ ኣምላኽ ንምድሪ ብዘገርም ጽባቐ ዝፈጠረሉ ሰራሕተኛኡ ጥበቡ ሎሚ ናትኪ ጥበብ ምዃኑ እዩ። ይሲ፣ እቲ ንእግዚኣብሔር ንነገራት ብጽባቐ ክሰርሕ ዝገብሮ ዝነበረ ጥበብ፣ which means Christ, he is your wisdom now. ኣምላኽ ክፈጥር ከሎ እንታይ ዝብል ቃል የውፅእ ነይሩ? ጽቡቕ ኮነ። ብኣኺ ዝግበር ዘበለ ጽቡቕ ኮነ ክኸውን ኣለዎ። ኣሜን፣ ኣሜን፣ ኣሜን። እስከ ብዘለኹም ሓንሳብ ዓይንኹም ዓሚትኩም ኣምላኸይ ካብ ሎሚ ንዳሕሪ ብጥበብ እየ ዝመላለስ በልዎ። I need it በልዎ። እስከ በልዎ፣ በልዎ፣ በልዎ። ሪባዛ ቶጂቫ ሲካ ዚዴ ኮዛ ሲ ኣዚካዛ። ብዕሽነት ኣይመላለስን እየ በልዮ። ኣብ ሓዳረይ ብጥበብ፣ ምስ ደቀይ ብጥበብ፣ ኣብ ስርሐይ ብጥበብ፣ ኣብ ኣገልግሎተይ ብጥበብ፣ ኣብ ደገ ብጥበብ፣ ኣብ ገዛ ብጥበብ፣ ኣብ ውሽጢ ብጥበብ በልዮ፣ በልዮ፣ በልዮ። ኣነ ብጥበብ እየ ካብ ሎሚ ዝኸይድ በልዮ። ቪካዞ ሲቫዚ ኣዙሳ ዚናማዛ። ዢዜ፣ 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 ካሉዛ ፕራኔኮዛ። ሳክቴቪ ሃዚያ ኮንትሮ ዲ ኣስኬ። ዢፓቶሳ ፕራኒኮዛያ። ሪሜንዴ፣ ሪሜንዴ፣ ጂላቫንታ። ሬኮዛ ፕራዲ ሃስኬቴ። ዢቫ ኣቶራ ዲማሳቶያ። ሪቤ ኤዴኮ ሳታራባጋያ። ዢሌቬንቴ ሪባ ሳንቶራዲያ። ሪኮዞ ሲ ፕሬዲካዛያ። ጸልጃ 3 ደቂቕ። ሃሌሉያ። ንናይ ጥበብ መንፈስ ተጸባበይዎ ብህይወትኩም። ሃሌሉያ። ተጠቀሙሉ። ክርስቶስ ጥበብኪ እዩ። ሃሌሉያ። ጸልዩ፣ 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 ጸልዩ። ኣእምሮኹም ንጥበብ ክኽፈተልኩም ኢሎም። ሃሌሉያ። ምስትውዓል ክኾነልኪ ኢሎም። ሃሌሉያ። ሪማ ጃናማ ሳንቶራዲያ ሬኮሳታ ፓራዲጌሄዜ ሪፖጂኔሜንቴ ሪቦሳታ ሪኬዚላ ፓራዲያ ሪቦሳታ ዢሌ ቬኬንትሮዲኮ ሳንታራባ። ጸሊ፣ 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 ጸሊ ብሩኻ። ጃስ ቁርብተይ ደቓይ ጸሊ። ጥበብ ዝደሊ ሰብ ይጸሊ። ሃሌሉያ። ኣብ ኩሉ ዝገብሮ ነገር ጥበብ ክሓልፍ ዝደሊ ሰብ ይጸሊ። ሃሌሉያ፣ ሃሌሉያ፣ ሃሌሉያ። ሪቤ ጂላቫ ሳቶ ፕራዲኮ ሳቴ ፕራዲኮ ሳታ ኤቫጂኔ ሜንቴሪቦ ሳንታራባዲያ ሪቦሳቴ ሊኮዛ ፕራዲያ ራቦሴ። በኢየሱስ ስም ብጥበብ ተመልኡ፣ ብጥበብ ተመልኡ፣ ብጥበብ ተመልኡ። ናይ መንፈስ ቅዱስ ጥበብ፣ ሃሌሉያ። ጥበብ መንፈስ ቅዱስ፣ ጥበብ መንፈስ ቅዱስ፣ ጥበብ መንፈስ ቅዱስ። ኣብ ቤትኪ ጥበበኛ፣ ኣብ ደቅኺ ጥበበኛ፣ ኣብ ደገ ጥበበኛ፣ ኣብ ትኸዶ ኩሉ ጥበበኛ፣ ኣብ ትኸድዎ ኩሉ ጥበብ። ዊዝደም፣ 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 ዊዝደም። ሃሌሉያ። ጥበብ፣ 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 ጥበብ። መንፈስ ቅዱስ።